سلام كبرات تخاتلتي داسني اكسترا نحجيا بستدالو زيناتات عسرت ميتاويت قدايات وحيد ليبيا سدتنياتات مخانم ودحورات هاجرات مقلاصو مستي بخلت مسكرم اسرائيل مونغ ايرتراوያን زقاطم ግጭት በዝተሓዝ ቤት ፍርዲ ወሲድዎ ዘሎ ሓድሽ ውሳነን ነቲ ኣብ ዝተፈላልያ ሃገራት ኤውሮጳ ኣሜሪካን እስራኤልን ዝረአ ዘሎ ተቃውሞታት ብዝምልከት ብወገን ኤርትራ ሚኒስትር ዜና ወፂ ዘሎ ሓድሽ ፍሉይ ጸብጻብ ኣብ ኢትዮጵያ ምዕራብ ጎጃም በዝተፈጸመ መጥቃዕቲ ሰብ ኣልቦ ነፈርቲ ልዕሊ 30 ሰላማውያን ሰባት ህይወቶም መስኣኖም መግላጹን ካለን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብዚ ሓለፈ ሰሙን ኣብ ሊብያ በዘጋጠመ ሓደጋ ውሕጅ ብማቶም ካብ ዝተረጋገፀ ሰባት እቶም 10 ሚእታዊት ስደተኛታት ከም ዝኾኑ ዓለም ለኻዊ ትካል ስደተኛታት ወይ IOM ገሊጹ። እዚ ኣካል ውድብ ሕቡራት ሃገራት ዝኾነ ትካል ኣውፂኡ ኣብ ዝነበረ ናይ ቅድሚ ሕጂ ሓበሬታ ኣብ ለካቲት 2023 ጥራይ ኣብታ ሰሜን ኣፍሪቃዊት ሃገር ልዕሊ 706,000 ስደተኛታት እዮም ነይሮም። ገለ ስደተኛታት ኣብታ ሃገር እናሰርሑ ንነዊሕ እዋን ፀንሑ ኮይኖም ገሊኦም ግን ነታ ሃገር ከም ናብ ኤውሮጳ መሰጋገሪ እዮም ዝጥቀሙላ። ካብቶም ሕጂ ብሓደጋ ውሕጅ ህይወቶም ሲኢኖም ዘለዉ ሰባት ዛጊት 400 ስደተኛታት ከም ዝኾኑ ዓለም ለኻዊ ትካል ስደተኛታት ዘረጋገፀ ኮይኑ ብቐጻሊ ግዳያት ይርከቡ ምህላዎም እቲ ቁጽሪ ክውስኽ ከም ዝኽእል ሓቢሩ። IOM-ን ውድብ ጥዕና ዓለምን ብሰንኪ እቲ ውሕጅ ህይወቶም ሰኣኑ ዝተረጋገፀ ቁጽሪ ግዳያት 3900 ከም ዝኾነ እዮም ዝሕብሩ። ሰብ መዚ ሊብያ ዝህብዎ ዘለዉ ገምጋም ግን ዝተፈልየ እዩ። ንኣብነት ከንቲባ ናይታ በቲ ሓደጋ ዝተሃስያት ከተማ ደርና ቁጽሪ ግዳያት ልዕሊ 20,000 ከም ዝግመት እዩ ተዛሪቡ። ደርና እታ ዝኸበደ ጉድኣት ዝወረዳ ከተማ ኮይና በሰንኪ ሓያል ዝናብ ኣብ ጥቓታ ከተማ ዝርከቡ ክልተ ግድባት ብምፍራሶም ብዙሓት ከባቢታት እታ ከተማ ብውሕጅ ተዋሒጦም እዮም። ቅድሚ እቲ ሓደጋ ኣብታ ወደባዊት ከተማ ኣስታት 10,000 ስደተኛታት ዝነበሩ ኮይኖም ዳይሬክተር ህጹጽ ሓገዝ IOM ፍሬድሪኮ ሶዳ እቶም ስደተኛታት ኣብቲ ዝዓመቆ ከባቢታት ይነብሩ ብምንባሮም ብዝሒ ዝሞቱ ስደተኛታት ክልዕል ይኽእል እዩ ኢሉ ኣሎ። بخلت مسكرم أب إسرائيل كتما تل أفيف أمونغ إيرتراويان دحر زقات مجتشت أب تحت قيد كاب صنحو سوسان شومتن إيرتراويان حتى تعقبة تم عسران سلستن ناس أكلوا قغو بيت فرد كم زوا السنة هرتيز تباه لإسرائيلاويت معكن سبسيبا إتا معكن أب تزرقي حتى زلازينا كابتم مستقجت بزتحاز أب من محدراوي أبيات ما أسرتي أب تحت قيد صنحو إيرتراويان تم عسران سلستن أب اليوم زخونة جبتات كركب سلازيك آله بيت فردي ناس أكلوا قغو كم زوا السنة قاليس الله إتا معكن وسيخة حلف سومن كلتا مرحتي نايتيز تخيد تقاومو ناس أكم استلقوه تقلص انكلا حدا كابهم دمامس بوليس قدم حجي بزرقايا متحبار سيرتيفيكيت توهيبو منبارون اتي سيرتيفيكيت نبيت فرد دحر مرأيو ناس أكم استلقوه اتي خال اي دما قابل عليو زخونة جبت سلا زي ترخبه ناس أكلق خمس توسنة حبير لا كالا تقاوم نايتي اب يرترازولو مريحنة مخانزة قلص يرتراو حتى تعقبة أولاد بوليسنا عاركونا بحكمنا دحر مبصحو أب أفدقاب تحت قيدة كم زأتوون مستزنة برقج دمام حاس كم زي بولون دحر مقلاصو بوليس ناص على قومو كم زلوون اذا معكن صحيفه زلا خوينا كابتم ابت بيت فردز ترغبو غنا شدشت زبصحو نايطيت مهرمت كم زنبرم حدا دما اندا تقنزوه اب تحت قيده اتيو كم زلو دحر مطرعو ات بيت فردي ناص اكلق كم زوسنون حبيرالا اذا معكن وسيخه كابتم ابز اوان اب تحت قيده تريفم زلو اتم 14 دغفت نايتي اب ايرترا زلو مريحنات مخانم كتغلص انكلا نغدايم املكيتها ات بيت فردي بعل مزي حزبن اميغريشنن قمدما منستر وشت او غدايات إسرائيل حتى عقبهم كجمجمن كاب إسرائيل كترزم أب جمت كأتون على وكبل وسينو أتمع كان وسيخة بمسرد التفل عليهم من جتات محبر سب إيرتراويان بإسرائيل كابتن عب زقات أمر مع التجميرو دقفت نايتي أبي إيرترا زلوا مرحنت بتدقامي قبل على تقوم تحنا كفديون كفار الحوا من كم زت رأيو أتمفر رحدمه بس التفل عليهم من قدتاتنا بوليس كم زت محلال في حبير لا مزي أب إسرائيل ترايز يكونه أبي أوروبا أمريكان كندا مستي بدقفت نايتي أبي إيرترا زلوا مرحنت زدالو مدبات بزتحاز زقاتم زلوم مقرጭ አዋት በዝምልከት በወገን ሚኒስትር ዜና ኤርትራ ፍሽለት ዓብ ወዲት ዝፈጠረ ዕብዳን በዝብል አርእስቲ ሓደ ፍሉይ ጸብጻብ ወፂላ እቲ መንገዲ ቦርድ ክፍለ ጋዜጣ ዝወፀ ጸብጻብ ነቶም ተቃውሞ ዝፈጽሙ ዘለው ዓዲ ዘየምልስ ገበንን ስርቅን ዝፈጽሙ ኩብላልያ ጸርፍን ዘለፋን ፖለቲካዊ ተቃውሞ ዝመስሎም ተናበይቲ ማሕበራዊ ሚድያ ብትሕቲ ሃገራውነት ተቐንዘውቲ ንባዕሎም ዓዲ ርሒቆም ህዝቢ ዝዘልፉ ሒደት ሓርበኛታት ማዕዶ ካብዝን ካብትን ኣኻኺብካ ቁርብ ቁራቦ ትካቦ ኣስኒካ ዝበዝ
ዝበዝሑ ካብቶም ብስም ኤርትራውያን ወረቐት ዕቑባ ዝረኸቡ ቅድሚታ ሰሊፍካ ኤርትራ ሉላዊት ሃገር ከም ዘይኮነት ዘምስል ባንዴራ ቀደም ጀንጂንካ ናይ መጓዓዝያ ወጻኢታት ሸፊንካ ዕግርግር ንምፍጣር ውሃ ዘበለ መደብ ተሓንፂጹ ዘድሊ ምወላ ፈሲሱሉ ወደብቱን መወልቱን ብቆንዶ ዓበይቲ ትካላት ስለያ ምዕራብ እዮም መንግስታት ምዕራብ ከዓ ካብ ቁፅር ወጻኢ ብዘይኮነሉ ሜላ እቲ ዝኽሰት እምባጋሮ ብዕሽሽታ ከእንግዳ ተሓቢርዎን እዩ ተሓለቕቲ ሰብኣውነት ኢና ባህልቲ ኣነቓቓሕቲ ኣክቲቪስትስ ዝተዓስቡ ወጻእተኛታትን ጋዜጠኛታትን ሜድያታቶምን ብግዲኦም ነዚ ሽበራዊ ተግባር ፖለቲካዊ ተቃውሞ ህዝቢ ኣንጻር መንግስቲ ኣምሲሎም ከጋውሕዎ ተነጊርዎም ብዝረበሻ ዝክውቃዕ ዝተደልየ ዕላማ ንምግማቱ ኣየጸግምን ምስቲ 200 ግብሪ ንምዕጋት ዝተወስደ ስጉምቲ ዝመሳሰል እዩ ነቲ ብዓረን ሓውን ዘይተኸኣለ ብኹልንተናዊ ጸቕጢ ቆጠባዊ ሸርሕታትን ኣብ እግሮም ዘይሰገደ ህዝቢ ኤርትራ ወጻኢ ሃገር ዝተኣኻኸበሉ ሃገራዊ በዓላትን መድረኻትን ብምርባሽ ጽህታዊ ምኽንያት ኣቕሪብካ ከም ዝእንገድ ምግባር እዩ ፍሽለት ዓብ ወዲት ዘስዓቦ ኣንጻር ጸሎትን ቅብጸትን ብምባል እቲ ብወገን ሚኒስትሪ ዜና ኤርትራ ብመንገዲ ቦርዲ ክፍሊ ጋዜጣ ወፂ ዘሎ ጸብጻብ መወልቲ ናይዚ ዝካየድ ዘሎ ተቃውሞታት ዓበይቲ ትካላት ስለያ ምዕራብን መንግስታት ምዕራብን ብምባል ነቶም ነቲ ተቃውሞ ዝመርሑ ድማ ዓዲ ዘይምልስ ገበንን ስርቅን ዝፈጸሙ ኩብላልያ ብትሕቲ ሃገራውነት ተቐንዘውቲ ብምባል ዝተፈላለየ ክስታት ከቕርብ ተራኢላ እዚ ይኹን እምበር ተቃወምቲ ናይቲ ኣብ ኤርትራ ዘሎ መሪሕነት እቲ ኣብ ዝተፈላለየ ከተማታት ኤውሮጳን ኣሜሪካን ከምኡውን ኣብ እስራኤል ዝካየድ ባህላዊ ፌስቲቫላት ንመንግስቲ ኤርትራ ንፖለቲካዊ ፕሮፓጋንዳን ከም ምንጭ ገንዘብን ኮይኑ የገልግል ብምባል እዮም ዝቃወምዎ ካብትማሊ 18 መስከረም ጀሚሩ ኣብ ዞባ ምዕራብ ጎጃም ከተማ ደንበጫ ወረዳ ቆሪት በዝተፈጸመ መጥቃዕቲ ሰብ ኣልቦ ነፈርቲ ብዙሓት ሰላማውያን ሰባት ከም ዝተቆትሉ ነበርቲ እቲ ከባቢ ሓቢሮም ኣብ ወረዳ ቆሪት ዝነብርን ድሕነቱ ሽሙ ከይግለጽ ዝሓተተ ነባሪ ኣብቲ ከባቢ ኣብ ክልተ ቦታታት መጥቃዕቲ ሰብ ኣልቦ ነፋሪት ከም ዝተፈጸመ ይገሊጹ ኣብ ሓደ ካብቲ መጥቃዕቲ ብዝሒ ዝጓዓዙ ዝነበሩ ሰላማውያን ሰባት ዕላማ ተገይሮም ዝበለ እቲ ነባሪ በቲ መጥቃዕቲ ብውሕዱ 30 ሰባት ሞይቶም ክብል ሓቢሩ ካልእ ሓበሬታ ዝሃበ ነባሪ ናይቲ ከባቢ ብወገኑ እቲ መጥቃዕቲ ናይ ሰብ ኣልቦ ነፈርቲ ናብቲ ሶም ዝነብሩሉ ከባቢታት እውን ከም ዝበጽሐ ሓቢሩ እቲ መጥቃዕቲ ካብቲ ውግእ ዝካየደሉ ዝነበረ ከባቢ ርሒቑን ንግዚኡ ምንቅስቓስ ዕጡቓት ኣብ ዘይነበረሉን ምዃኑ እውን እቲ ነባሪ ገሊጹ እቲ ካልኣይ ዘጋጠመ መጥቃዕቲ ሰብ ኣልቦ ነፈርቲ ግና ጉድኣት ከም ዘየስዓበ እቶም ነበርቲ ብተወሳኺ ገሊጾም ኣለዉ እቲ ካልኣይ መጥቃዕቲ ኣብ ጫካ ተፈጺሙ ስለዚ ኣብ ሰብ ይኹን ኣብ ንብረት ዝኾነ ጉድኣት ኣየብጽሕን ኢሎም ብኻልእ ወገን ድማ ኣብ ከተማ ደንበጫ ብሰብ ኣልቦ ነፈርቲ ብዝተፈጸመ መጥቃዕቲ እውን ሲቪላውያን ሰባት ግዳያት ምዃኖም ተገሊጹ ነባሪ ናይቲ ከተማ ኣብ ዝሃቦ ሓበሬታ እቲ መጥቃዕቲ ኣብ ከባቢ ቤተክርስትያን ቅዱስ ሚካኤል ከም ዝተፈጸመ ገሊጹሎ ነበርቲ ንማዕከን ዜና ቢቢሲ ኣብ ዝሃብዎ መግለጺ ብውሕዱ 18 ሰባት ከም ዝተቆትሉን ካብቲ ከባቢ ሬሳታት ኣብ ምእላይ ከም ዝተሳተፉን ሓቢሮም ብዛዕባ እዚ ኣብቲ ከባቢ ተፈጺሙ ዝተባሃለ መጥቃዕቲ ሰብ ኣልቦ ነፈርቲ ሰበስልጣን መንግስቲ መልሲ ከም ዘይሃቡ ዘለዉ ይተሓቢሩ ከም ዝከር ቅድሚ ሓደ ወርሒ ኣብ ከተማ ፍኖተ ሰላም ብዝተፈጸመ መጥቃዕቲ ሰብ ኣልቦ ነፈርቲ 30 ሰላማውያን ሰባት ክሞቱን ከለዉ ልዕሊ 50 ድማ ቆሲሎም ነይሮም እዮም ትማሊ 18 መስከረም ዓለም ለኻዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ኣብ ባይቶ ሰብኣዊ መሰላት ውድብ ሕብራት ሃገራት ኣውፂኡ ኣብ ዝነበረ ጸብጻብ ኣብ ኢትዮጵያ ተጻብኦታት ደው ንምባል ውዕል ፕሪቶሪያ ካብ ዝፍረም ድሕሪ ሓደ ዓመት ኣብቲ ሃገር ገና ግፍዕታት ገበናት ኩናትን ገበናት ኣንጻር ሰብኣውነትን ይፍጸሙ ከም ዘለዉ ኣብ ሓድስ ጸብጻቡ ኣጠንቂቑ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም